ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 23 ታሕሳስ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ዝተተግበሩ መደባት ኣተባባዒ ውጽኢት ተረኺብዎም። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ንጥፈታቱ ብምግምጋም ኣብ መደባት 2025 ዘትዩ። ኣብ ዓዲ ቀይሕ ኣብ ልምዓት ድንሽን ምቁር ድንችን ዘተኮረ ስልጠና ንሓረስቶት ተዋሂቡ። ፊሊፒንስ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ስጉምቲ ትወስድ ከም ዘላ ቻይና ወቒሳ። ኣብ ደቡብ ሱዳን ብሓደጋታት ዕልቕልቕ ኣስታት ፍርቂ ሚልዮን ሰባት ከም እተመዛበሉ ተገሊጹ። መንግስቲ ጀርመን ሽበራ ንምግታእ ኣብ ከተማታት ሃገሩ ዘካየዶ ጸጥታ ሓለዋ ከተርር ኣዚዙ። ናብ ዝርዝራቱ ምስ እንሰገር፣ ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ኣብ 2024 ዝተተግበሩ መደባት ኣተባባዒ ውጽኢት ከም እተረኽቦም ኣብ ዝተኻየደ ገምጋማዊ ኣኼባ ተሓቢሩ። ወኪል ኤሪና ቀዳው ተወልደ ዘዳለዎ ጸብጻብ ኣሎ፣ ገረመስቀል ገረዝግሄር ከቕርበልና እዩ። ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ብምውሃድ ሚኒስትሪ ሕርሻ፣ መሓውር ምምሕዳር፣ ሰብ ሞያ ሕርሻን ሓረስቶትን ዝተተግበሩ መደባት ኣተባባዒ ውጽኢት ከም ዝተረኽቦም ብ21 ታሕሳስ ኣብ ባረንቱ ኣብ ዝተቐንዐ ኣኼባ ተገሊጹ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዝሃቦ መግለጺ፣ እቲ ዞባ ሰፊሕ ናይ ሕርሻ መሬት ዝውንንን ብሃብቲ ጥሪት ኣብ ቅድሚት ዝስራዕን ብምዃኑ፣ ጽላት ሕርሻ ንምድንፋዕ ብደረጃ መንግስትን ሚኒስትሪ ሕርሻን ዝተፈላለዩ መደባት ከም ዝትግበሩ፣ ከም ውጽኢቱ ስፍሓት ዝሕረስ መሬት በብዓመቱ ይውስኽ ከም ዘሎ ኣብነታት ኣሰንዩ ገሊጹ። በዚ መሰረት ኣብ 2024 ኣብ ኩሉ ዓውድታት ሕርሻ ኮም ብሓፈሻ ሓረስቶት ድማ ብፍላይ ማእከል ዝገበረ ቅድመ ምድላዋት ከም ዝተኻየደን ኣስተምህሮን ስልጠናታትን ከም ዝተዋህበን ዝጠቐሰ ኣቶ ኣቡበከር፣ ካብ ክረምታዊ ሕርሻ ብርኩት ምህርቲ ከም ዝተሓፍሰን ኣብ መስኖኣዊ ሕርሻ ጽቡቕ ገስጋስ ከም ዝተመዝገበን ሓቢሩ። ንንጥፈታት ምዕቃብ ሓመድን ማይን ብዝምልከት ኣብ ማይ ኩዖታት፣ መጋሃጫታትን ናይ ሕርሻ መሬትን ብጠቕላላ ልዕሊ 18,000 ሄክታር መሬት ከም ዝተፈወሰ፣ ኣስታት 8,700 ሜትር ኪብ ደረቕን 50,000 ሊትሮ ፈሳስን ባህርያዊ ድኹዒ ከም ዝተዘርግሐ፣ ከምኡውን ኣስታት 1.1 ሚልዮን ኩንታል ኣሕምልትን ፍረታትን ካብ መስኖኣዊ ሕርሻ ናብ ዕዳጋታት ከም ዝቐረበ ኣብቲ ኣኼባ ተጠቒሱ። ብዘይካዚ፣ መደብ ንኡስ ርቡሕ ቃጽዖ ሕርሻ ኣብ 14 ንኡሳን ዞባታት ከም ዝተተግበረን ኣተባባዒ ውጽኢት ከም ዝተረኽቦን፣ ወራር ኣንበጣ ገረብ ንምምካት ኣብ ኣስታት 4,800 ሄክታር መድሃኒት ከም ዝተነጽገ፣ ህንጸት ኣስታት 1.2 ሚልዮን ሜትር ኪብ ማይ ክሕዛ ዝኽእላ ትሽዓተ ዲጋታት ክጅመር እንከሎ፣ ናይ ሓሙሽተ ዲጋታት ድማ ከም ዝተጸፈፈ ተገሊጹ። ሚኒስትር ሕርሻ ኣቶ ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ጽላት ሕርሻ ንምድንፋዕ ኣብ ምሕያል መጠነ ንኡስን ማእከሎትን ንግዳዊ ሕርሻታት፣ ንኡስ ውሁድ ሕርሻዊ ንጥፈታት ስድራ ቤታትን ንኡስ ርቡቕ ቃጽዖ ሕርሻን ዘተኮሩ መደባትን ኣውጺኡ ብዕቱብ ይሰርሕ ከም ዘሎ ብምሕባር፣ ዝትለሙ መደባትን ሜላታት ሕርሻን ብምልኣት ክትግበሩን ዕቱብ ቁጽጽራዊ ዕማም ክካየድን ኣተሓሳሲቡ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብወገኑ፣ ሎሚ ዓመት ዝተረኽበ ምህርቲ ውጽኢት ናይቶም ኣቐዲሞም ብምውሃድ ሰብ ሞያ ሕርሻ፣ ሓረስቶትን ኣካላት ምምሕዳራትን ዝተተገበሩ መደባትን ዝነበረ ህጡር ክራማትን ከም ዝኾነ ብምጥቃስ፣ ኣብ ጽላት ሕርሻ ዝግበር ወፍሪ ስነ ፍልጠታውን ኣብ ምድንፋዕ ዓይነትን መጠንን እቶት ዘተኮረን ክኸውን ከም ዝግባእ ገሊጹ። ኣብ መወዳእታ ተሳተፍቲ፣ ምቕርሐ ሰብ ሞያ ሕርሻ ኣብ ንኡሳን ዞባታት ክሕሰበሉ፣ ልምዓት ሓምላይ መግቢ እንስሳ ክድፍኣሉ፣ ሸፈነ ክታበት ጥሪት ክሰፍሕ፣ ዘይተወገደ ስግኣት ኣንበጣ ገረብ ኣቓልቦ ክግበረሉ፣ ባርዕ መጋሃጫታት ንምግታእ ድማ ጎስጎሳዊ መደባት ክካየድ ዝብል ርእይቶታትን ለበዋታትን ኣቕሪቦም። ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ዞባ ሰሜናዊ ቀይሕ ባሕሪ ብ20ን 21ን ታሕሳስ ኣብ ባጽዕ ኣብ ዘቃንዖ ኣኼባ፣ ኣብ 2024 ኣብ ውድባዊ፣ ፖለቲካዊ፣ ማሕበረ ቁጠባዊ፣ ድሕነታውን ካልእን ጉዳያት ዝተሰላጥ ንጥፈታት ብምግምጋም ኣብ መደባት 2025 ዘትዩ። ሓላፊ ውድባዊ ጉዳያት ኣቶ ኣሕመድ ዓብደልቃድር፣ ኣብ ምሕያል ውዳቤታት፣ ወፈራዊ ንጥፈታት፣ ምስሳን ማዕከን ሕድሪ ሰማእታት፣ ምሕጋዝን ምሕብሓብን ስድራ ስዋኣትን ካልእ ናይ ዝተዓመ ስራሕ ጸብጻብ ብምቕራብ፣ ብመንጽር ህሉው ኩነታትን ብድሆታትን ኣተባባዒ ከም ዝነበረ ገሊጹ። ጸሓፍቲ ህግደፍ ኣብ ንኡስ ዞባታትን ጨናፍር ጉጅለ ውዳቤታት ሲቪል ሰራሕተኛታት መንግስትን ብወገኖም፣ እቲ ዝተዓመ መደባት ብእወታ ዝግምገም እኳ እንተኾነ፣ ኣብ 2025 ዝትግበር መደባት ንምዕዋት ግና ተሳትፎ ውዳቤታት ንምዕዛዝ ከም ዝሰርሕ ኣብሪሆም። ሕላገት መንነትና ዝኾኑ ክብርታትና ንኸይብረዙ፣ ንቕሓት መንእሰያት ዘበርኹ ኣነቓቓሕቲ መደባት ምሕያል ወሳኒ ምዃኑ ዘገንዘበት ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመጥ ኣብርሃም፣ ብውዳቤታት ህግደፍ ዝሰላሰል ኩሉ መዳያዊ ስርሓት ኣዝዩ ውጽኢታዊ ስለ ዝኾነ፣ ኣብ 2025 ብተለካዕን ተጨባጥን መልክዕ ክዕመም ኣተሓሳሲባ። ኣብ መወዳእታ ተሳተፍቲ ኣብ ማሕበራዊ ኣገልግሎታት ዝቀላቐሉ ጸገማት ተጸኒዖም ብኣጋ ፍታሕ ክናድየሎም፣ ሕጽረት መጓዓዝያ ቆላሕታ ክወሃቦም፣ ስልጠና ካድራት ክሕየል፣ ዘይምኽኑይ ናህሪ ዋጋታት ሃለኽቲ መግትኢ ክግበረሉ፣ ከምኡ እውን ኣብ መንእሰያት ዘተኮረ እዋናዊ ሰሚናት ክድፋኣሉ ዝብል ለበዋታት ኣቕሪቦም። ኣብ ከተማ ዓዲ ቀይሕ ካብ ንኡስ ዞባታት ዓዲ ቀይሕን ሰንዓፈን ዝተዋጽኡ ሓረስቶት ኣብ ምፍራይን ኣገባባት ኣከሻሽና ድንሽን ምቁር ዘርኢ ድንሽን ዘተኮረ ስልጠና ተዋሂቡ። ኣብቲ ካብ 18 ክሳብ 20 ታሕሳስ ዝተዋህበ ስልጠና፣ 45 ሓረስቶት ብምፍራይ ምቁር ዘርኢ ድንሽ፣ 18 ደቂ ኣንስትዮ ድማ ብኣገባባት ምድላው መኣዛዊ ድንሽን ምቁር ድንሽን ዘተኮረ ብክልሰ ሓሳብን ግብርን ዝተሰነየ ናይ ኣሰልጠንቲ ስልጠና ከም ዝቐሰሙ ኣብ ሃገራዊ ትካል ምርምር ሕርሻ ኣወሃሃዲ ፕሮጀክት ዘርኢ ድንሽ ኣቶ መድሃኔ መሓሪ ገሊጹ። ነቲ ስልጠና ዝሃበ ላዕለዋይ ክኢላ ምምሕደራ ሕርሻዊ ዋኒን ኣቶ ምስግና ዑቕባስላሴ ብወገኑ፣ እቲ ስልጠና ብዛዕባ ዘርኢ ድንሽ፣ ኣፍረይቲ ዘርኢ ድንሽ ክኽተልዎ ዘለዎም ሜላታት፣ ተራን ኣገዳስነትን ማሕበራት ኣልማዕቲ ድንሽ፣ ከምኡ እውን ምፍራይ ዘርኢ ድንሽ ከም ዋኒን ከም ዘጠቓልል ብምሕባር፣ ሓረስቶት ነብሶም ኮይኖም ጠለብ ዕዳጋታት ከባቢኦም ንምምላእ ዝግበር ዘሎ ጻዕሪ ዝድግፍ ምዃኑ ኣብሪሁ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዘስምዖ ቃል፣ ሓረስቶት በብእዋኑ ንዝውደብ ዘሎ ስልጠናታት ብግብሪ ክሰርሕሉን ኣብ መኣዛዊ መግቢ ኣተኪሮም ክነጥፉን ተላብዩ። ኣብ መወዳእታ ብሰልጠንቲ ደቂ ኣንስትዮ ዝተዳለወ ዓይነታት መግቢ ድንሽ፣ ምቁር ድንሽን ንምርኢት ቀሪቡ። ኣብ ንኡስ ዞባ ኣፍዓበት ብምትሕብባር ሃማመተን ኣብቲ ንኡስ ዞባ ዝነጥፉ መምህራንን ካልኦት ትካላትን 45 ደቂ ኣንስትዮ ዝርከብኦም 123 መንእሰያት ካብ 2 ክሳብ 3 ኣዋርሕ ዝወሰደ ሙያዊ ስልጠናታት ቀሲሞም። ሓላፊ ቤት ጽሕፈት ሃማመተ ኣብቲ ንኡስ ዞባ መንእሰይ ሙሳ መሓመድ ስዒድ ኣብ ዘስምዖ ቃል፣ ንተገዳስነት ሰልጠንትን ተወፋይነት ኣሰልጠንትን ሞጊሱ። ንሱ ኣስዒቡ፣ ጎኒ ጎኒ እቲ ስልጠና ኣብ 16 ኣብያተ ትምህርቲ ማእከላይን ካልኣይን ደረጃ ንልዕሊ 7500 ተምሃሮ ጥዕናዊ ኣስተምህሮታት ከም እተዋህበ ኣብሪሁ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ድማ ነቲ ስልጠና ዝወደቡ ኣካላት ድሕሪ ምምስጋን፣ ተመሳሳሊ ስልጠናታት ንምክያድ ምምሕዳር እጃሙ ከም ዘልዕል ኣረጋጊጹ። ኣብቲ ኣጋጣሚ ሕጽረት መሳርሒታት ንምቅላል ሓንቲ ኮምፒተር ንቤት ጽሕፈት ሃማመተ ተወፍያ። ኣብ ከተማ ተሰነይ ጽሬት ከባቢ ብምውሓስ ተመሓላለፍቲ ሕማማት ንምክልኻል ዝዓለመ ወፈራ ተኻይዱ። ኣብ ምምሕዳር ንኡስ ዞባ ተሰነይ ሓላፊ ኣሃዱ ማሕበራዊ ኣገልግሎት ኣቶ ኤፍሬም ኣሰፋው ኣብ ዝሃቦ ሓበሬታ፣ እዚ ብነበርቲ ምምሕዳር ከባቢ መስከረም ዝተወስደ ተበግሶ ኣካል ናይቲ ጥዕና ዜጋታት ንምውሓስ ዝካየድ ጻዕሪ ከም ዝኾነ ብምሕባር፣ ንዝተራእየ ተሳትፎ ሞጊሱ። ኣመሓዳሪት ምምሕዳር ከባቢ መስከረም ወይዘሮ ሊቻ ገብረሂወት ብወገና፣ እቲ ወፈራ ብቐንዱ ነቲ ካብ ጋራጃት፣ ፋግሮታት፣ ሆቴላትን ካልኦት ትካላትን ዝወጽእ ጓሓፋት ንምእላይ ዝዓለመ ከም ዝኾነ ብምጥቃስ፣ ንሓዋሩ ምምሕዳር ንኡስ ዞባ ኣብ ርእሰን ትካላት ኣራሚ ስጉምቲ ክወስድ ተላብያ። ተሳተፍቲ ኣብ ዝሃቦ ርእይቶ ድማ፣ ጽሬት ኣደ ጥዕና ስለ ዝኾነት፣ ህዝቢ በብከባቢኡ ስሩዕ ወፈራታት ከካይድ፣ ትካላት ድማ ናይ ዝድርብይኦ ጓሓፍ ሓላፍነት ወሲደን በብእዋኑ ከወግድኦ ተላብዮም። ኣብ ዝተፈላለያ ሃገራት ዝነብሩ ዜጋታትን ውዳቤታትን ስድራ ስዉኣት ንምንባይን ማዕከን ሕድሪ ሰማእታት ንምስሳንን ገንዘባዊ ኣበርክቶ ገይሮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ማሕበር ስካራን ከባቢኣን ሽወደን 4500 ዶላር ኣሜሪካ፣ ሽማግለ በዓላት ከተማ ዊንፐግ ካናዳ 8640 ዶላር ኣሜሪካ፣ ነበርቲ ካናዳ ኣቶ ዮሃንስ መሓሪ ምስ በዓልቲ ቤቶም ብስም ነፍስሄር ሰንሒት ዮሃንስ 7200 ዶላር ኣሜሪካ፣ ነበርቲ ጀርመን ዝኾኑ 15 ዜጋታት 11,815 ዩሮ፣ ከምኡ እውን ብማሕበር ህይወት ኣድሕን ዓራርብ ዝፍለጡ ኣብ ዝተፈላለያ ሃገራት ዝነብሩ ዜጋታት 3475 ዩሮ ንምንባይ ስድራ ስዋኣት ወፍዮም። ብተመሳሳሊ ብኣባላት ማሕበር ኒብሮን ከባቢኣን ካማራን ሽወደን 1250 ዶላር ኣሜሪካ፣ ኤርትራውያን ተቐማጦ ሆክሳውን ኖርወይ ድማ 10,000 ክሮነር ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ብኻልእ ወገን ኤርትራውያን ነበርቲ ስዊዘርላንድ ምድጋፍ ስድራ ስዋኣት ሃገራዊ ሓላፍነትና እዩ ብምባል ብጠቕላላ 21,144 ፍራንክ ስዊዝ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። እቲ ገንዘብ ኣባላት ኤርትራዊ ማሕበረኮም ዙሪክ 7100 ፍራንክ፣ ግዱሳን ኤርትራውያን ኣባል ማሕበር ምስሳን ማዕከን ሕድራ ሰማእታት ካንቶን ስሎተርን 5930 ፍራንክ፣ ኣባላት ኤርትራዊ ማሕበረኮም ካንቶን ኩር 3500 ፍራንክ፣ ግዱሳን ኤርትራውያን ነበርቲ ቢል ባንክ 3414 ፍራንክ፣ ኣባላት ኤርትራዊ ማሕበረኮም ካንቶን ቫለ ድማ 1200 ፍራንክ ዘወፈዩ ምዃኑ ካብ ቤት ጽሕፈት ህዝባውን ኮማውን ጉዳያት ዝበጽሓና ሓበሬታ ኣፍሊጡ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና። ፊሊፒንስ ንጸጥታ ቅልውላው ዞባ ኤስያ ፓሲፊክ ዘጋድድ ስጉምቲ ትወስድ ከም ዘላ ህዝባዊት ሪፓብሊክ ቻይና ወቒሳ። እዚ ዝተሓበረ ፊሊፒንስ ናይ ማእከላይ ርሕቀት ስርዓተ ሚሳይል ኣሜሪካ ክትዕድግ ድሕሪ ምውሳና እዩ። ፊሊፒንስ ነቲ ንወተሃደራዊ ልምምድ ኣብ ግዝኣታት ተተኺሉ ዘሎ ዘመናዊ ኣጽዋር ኣብ ዝመጽእ ክልተ ዓመታት ክትውንኖ ምዃና እያ ሓቢራ ዘላ። ነቲ መደብ ብትሪ ዝኾነነት ቻይና፣ ኣብ ዞባ ኤስያ ፓሲፊክ ውድድር ሸመተን ምምዕባልን ኣጽዋር ኣኸቲሉ ንጸጥታ ናይቲ ከባቢ ኣብ ሓደጋ ከእትዎ ምዃኑ ኣጠንቂቓ ኣላ። እቲ ብኣሜሪካዊ ኩባንያ ሎክሂድ ማርቲን ዝፈሪ ኣጽዋር 480 ኪሎ ሜተር ከም ዝውንጨፍ ተገሊጹ። ፊሊፒንስ ኣብ ግዝኣታ ዝርከብ ወተሃደራዊ መደበራት ኣሜሪካ ክሰፍሕ ኣብ ዝሓለፈ ቀረባ ኣዋርሕ ከም ዝተሰማምዐት ዝፍለጥ ኮይኑ፣ ቻይና ነቲ ስምምዕ ከም እተቓወመቶ ይሕበር። ምትእትታው ኣሜሪካ ኣብቲ ዞባ፣ ነቲ ብጉዳይ እጀታ ባሕሪ ደቡብ ቻይና ተፈጢሩ ዘሎ ዘይቅዳው መሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ሪፓብሊክ ደቡብ ሱዳን ኣብዚ ዓመት እዚ ብሓደጋታት ዕልቕልቕ ኣስታት ፍርቂ ሚልዮን ሰባት ከም እተመዛበሉ ጸብጻባት ሓቢሮም። በቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ፣ ልዕሊ 1 ሚልዮን ካልኦት ብኣሉታ ከም እተጸልዉ እቶም ጸብጻባት ብተወሳኺ ኣፍሊጦም። መንግስቲ ደቡብ ሱዳን ብሰንኪ እቲ ሓደጋ ኣብ ልዕሊ 40 ኣውራጃታት ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ዝፍለጥ እዩ። በቲ ዕልቕልቕ ናይ ቢልዮናት ዶላር ቁጠባዊ ክሳራ ብምውራዱ፣ ብሰንኪ ጸጥታዊ ዘይምርግጋእ ተኸሲቱ ዝጸንሐ ቅልውላው መሊሱ ከም ዝገደደ ናይ ቀረባ ተዓዘብቲ ይገልጹ። መንግስቲ ጀርመን ሽበራዊ ተርእዮታት ንምግታእ ኣብ ከተማታት ሃገሩ ዝካየድ ጸጥታዊ ሓለዋ ክተርር ኣዚዙ። እዚ ሓድሽ ትእዛዝ ኣብ ዝሓለፈ ሳልስቲ ኣብ ጀርመናዊት ከተማ ማግበርግ ብዝተፈጸመ ሽበራዊ ምንባሩ ዝተጠቕሰ መጥቃዕቲ ሓሙሽተ ሰባት ከም እተቐትሉን ልዕሊ 200 ከም ዝቖሰሉን ድሕሪ ምቅልሑ እዩ ተመሓላሊፉ ዘሎ። ኣብ ካልኦት ከተማታት ተወሳኺ መጥቃዕትታት ክካየድ ከም ዝኽእል ዘጠንቅቑ ሰብ መዚ ጸጥታ ጀርመን፣ ሓይልታት ጸጥታን ሰራዊትን ንምግትኡ ብሓባር ክሰርሑ ጸዊዖም። መንግስቲ ጀርመን ነቲ ኮነ ኢልካ ብመኪና ናብ እኩብ ህዝቢ ብምእታው ዝተፈጸመ መጥቃዕቲ ብትሪ ኮኒንዎ ኣሎ። ኣብ 2016 ኣብ ከተማ በርሊን ብዝተኻየደ ተመሳሳሊ ሽበራዊ መጥቃዕቲ 12 ሰባት ከም እተቐትሉ ዝዝከር እዩ። ኣብ ሃገራት ኤውሮጳ ኣብ እኩባት ሰባት መካይን ብምእታው ዝፍጸም ሽበራዊ መጥቃዕቲ እናዛየደ ይመጽእ ከም ዘሎ ጸብጻባት የረድኡ። ምምሕዳር ፕሬዚደንት ጆ ባይደን ኣብ ምዝዛም ናይ ስልጣን ዕድሚኡ ንፖሊሲ ሓንቲ ቻይና ኣብ ሓደጋ ዘእቱ ንጥፈታት ካብ ምክያድ ክሕየብ ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ ምምሕዳር እታ ደሴት ልዕሊ 570 ሚልዮን ዶላር ዝግመት ወተሃደራዊ ደገፍ ክገብርን ናይ 295 ሚልዮን ዶላር ኣጽዋር ክሸጠላን ምዃኑ ድሕሪ ምውሳን እዩ። እቲ ስጉምቲ ኣብ መንጎ ቻይናን ኣሜሪካን ዝጸንሐ ምትፍናን መሊሱ ዝኸርር ምዃኑ ዝወቐሰ ሚኒስትሪ ጉዳያት ወጻኢ ቻይና፣ ኣሜሪካ ዳግመ ግምት ክትገብረሉ ጸዊዑ ኣሎ። ኣሜሪካ ኣቐዲማ ኣካል ሉዓላዊ ግዝኣት ቻይና ምስ ዝኾነ ደሴት ታይዋን ናይ ቢልዮናት ዶላር ስምምዕ ከም ዝኸተመት ዝዝከር ኮይኑ፣ ቻይና መልሰ ግብሪ ክትህበሉ ምጽንሓ ይፍለጥ። ስሎቫክያ ምስ ኲናት ዩክሬን ተተሓሒዙ ኣብ ልዕሊ ሩስያ ጸኒዑ ዘሎ እገዳታት ክለዓል ደጊማ ኣዘኻኺራ። ብ22 ታሕሳስ ምስ ፕሬዚደንት ቭላድሚር ፑቲን ኣብ ከተማ ሞስኮ ዝተዘራረበ ቀዳማይ ሚኒስተር ስሎቫክያ ሮበርት ፊኮ፣ እቲ እገዳ ንመላእ ኤውሮጳ ኣብ ቁጠባዊ ቅልውላው፣ ብቐንዱ ድማ ኣብ ቅልውላው ጸዓት ይሸሞ ከም ዘሎ እዩ ወቒሱ። ብዘይካዚ ቀዳማይ ሚኒስተር ፊኮ፣ ንዩክሬን ዝግበር ወተሃደራዊ ደገፍ ነቲ ኲናት መሊሱ የኽርሮ ከም ዘሎ ብምጥቃስ ደው ክብል ጸዊዑ ኣሎ። ስሎቫክያ ኲናት ዩክሬን ብዘተ ክዓርፍ ክጽውዓ ካብ ዝጸንሓ ኣባላት ኔቶን ኤውሮጳዊ ሕብረትን እያ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ስሎቫክያ ሮበርት ፊኮ ብሰንኪ እቲ ኲናት ብኣሉታ ተጸልዩ ዘሎ እታው ባህርያዊ ጋዝ መፍትሒ ንምንዳይ ምስ ፕሬዚደንት ፑቲን ከም እተዘራረበ ተገሊጹ። ዝዓበየ መጠን እታው ጸዓት ስሎቫክያ ኣብ ሩስያ ምዃኑ እዩ ጸብጻባት ዘረድኡ። ብ22 ታሕሳስ ኣብ ዲሞክራሲያዊት ሪፓብሊክ ኮንጎ ብዝተኸስተ ሓደጋ ምጥሓል ጃልባ ኣስታት 140 ሰባት ሞይቶም ክኾኑ ከም ዝኽእሉ ይግለጽ ኣሎ። ዛጊት ብዝተኻየደ ስርሒት ምድሓን ህይወት ሬሳ ናይ 38 ሰባት ከም እተረኸበ ዝጠቐሱ ሰብ መዚ ኮንጎ፣ ልዕሊ 100 ደሃዮም ጠፊኡ ከም ዘሎን ምስ ምንዋሕ ግዜ ብህይወት ክሰሩ ዘሎ ተኽእሎ ጸቢብ ምዃኑን ኣሚቶም። እታ ጃልባ ኣብ ሰሜናዊ ምብራቕ ዲሞክራሲያዊት ሪፓብሊክ ኮንጎ ኣብ እትርከብ ፈለግ እናተጓዓዘት እንከላ እያ ዛጊት ጠንቁ ብዘይተነጸረ ምኽንያት ጥሒላ። ይኹን እምበር ኣስታት 400 ሰባት ጽዒና ብምንባራ፣ ጠንቂ እቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ይግመት። እዚ ሓድሽ ሓደጋ ሓደ ሰሙን ድሕሪ እቲ ልዕሊ 30 ሰባት ዝቐዘፈ ተመሳሳሊ ሓደጋ እዩ ዝስዕብ ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋታት ምጥሓል ጀላቡ ዓመታዊ ኣማኢት ሰባት ከም ዝሞቱ እዮም ጸብጻባት ዝጠቕሱ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኣብ ዞባ ጋሽ ባርካ ጽላት ሕርሻ ንምድንፋዕ ዝተተግበሩ መደባት ኣተባባዒ ውጽኢት ተረኺብዎም። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ንጥፈታቱ ብምግምጋም ኣብ መደባት 2025 ዘትዩ። ኣብ ዓዲ ቀይሕ ኣብ ልምዓት ድንሽን ምቁር ድንሽን ዘተኮረ ስልጠና ንሓረስቶት ተዋሂቡ። ፊሊፒንስ ንጸጥታ ኤስያ ፓስፊክ ኣብ ሓደጋ ዘእቱ ስጉምቲ ትወስድ ከም ዘላ ቻይና ወቒሳ። ኣብ ደቡብ ሱዳን ብሓደጋታት ዕልቕልቕ ኣስታት ፍርቂ ሚልዮን ሰባት ከም እተመዛበሉ ተገሊጹ። መንግስቲ ጀርመን ሽበራ ንምግታእ ኣብ ከተማታት ሃገሩ ዝካየድ ጸጥታዊ ሓለዋ ክትርር ኣዚዙ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።